ሀገር መቀለ ታይውራሎ ኦ ባህላሎ ኦ ባህላሎ አዲስ አበባ ታይውራሎ ኦ ጋንታ መረ ኦ ኣብ መላእ ዓለም ኮንኩም ንመስትያት ቤትና ክጽበይ ጸናሕኩም ክብራት ተኸታተልትና ከመይ ትውዕሉ እንሆ ኸዓ ሎሚ ኣዝዩ እዋናዊ ዝኾነ ንገለ ዘሰንብድ ንገለ ኸዓ ብሓጎስ ዘሰራስር ሓበሬታ ሒዝና መጺና ኣለና ሰናይ ምክትታል ሓይልታት ምክልኻል ትግራይ ብስም ወፍሪ ኣሉላ ኣባነጋ ኣብ መፋረቕ ዘሒዝናያ ዘለና ወርሒ ሰነ ከቢድ መጥቃዕቲ ኣብ ልዕሊ ወተሃደራት ብልጽግና ድሕሪ ምኽፋቶም ማእለያ ዘይብሎም ምሩኻትን ሰፍ ዘይብሉ ዓበይቲ ኣጽዋራትን ብምምንጣል ንዝተፈላለዩ ከባቢታት ትግራይ ሓራ ከም ዘውፅኡን ነፈርቲ ኩናት እውን ከም ዘውደቑን ኣብ ዝሓለፈ ዜናታትና ተሓቢሩ ነይሩ እቲ ብቕፅበትን ብሃንደበትን ዝተፈጸመ ወተሃደራዊ ዓወታት ከዓ ንብዙሓት ክእመን ዘይክእል ኮይንዎም ኣብ ድንግርግር ዘእተወ እዩ ነይሩ እዚ ኸይኣክል ከዓ ሎሚ ድሕሪ ቐትሪ ነቲ ንሸሞንተ ኣዋርሒ ክቐፅል ጸንሐ ኩናት ሓድሽ ነጥበ መቐይሮ ክኸውን ዝኽእል ዓብ ፍጻመ ተፈጺሙሎ ኣብ ዓባይ ብሪጣንያ ዝርከብ ዓብዪ ተፈላጥነት ዘለዎ ዘ ጋርድያን ዝተባህለ መርበብ ሓበሬታ ከም ዝበሎ እንተ ደኣ ኮይኑ ሰራዊት ሓይልታት ትግራይ ናብ ከተማ መቐለ እናተጸግዑ ኣብ ዝመጽሉ እዋን ላዕለዎት ሓለፍቲ ብልጽግና እቲ ኽልል ሃዲሞም ከም ዝወፁን ኣብታ ከተማ ኣብዚ እዋን ናይ ሓጎስ ንላዕሊ ዝትኮስ ጠያይቲ ይስማዕ ከም ዘሎን ተፈሊጡሎ ሓይልታት ምክልኻል ትግራይ ኣብቲ ኣብዪ ኣሕመድ ምርጫ የካይድ ኣለኹ ኢሉ ኣቓልቦ ዓለም ክስሕብ ዝፈተነሉ ሰሙን ከቢድ መጥቃዕቲ ድሕሪ ምጅማሮም ኣብ ሓፂር እዋን ናብ ከተማ መቐለ ሎሚ ከም ዝበፅሑ ንዘ ጋርድያን ሓዊስካ ዓበይቲ መዓከናት ዜና ዓለምና ይገልጹ ኣለዋ ሓደ ላዕለዋይ ሓላፊ ንውሕስነቱ ስሙ ብምዕቃብ ንኣጃንስ ፍራንስ ፕረስ ነቲ ጉዳይ ኣመልኪቱ ከምዚ ኢሉ ሓደ ላዕለዋይ ሓላፊ ንውሕስነቱ ስሙ ብምዕቃብ ንኣጃንስ ፍራንስ ፕረስ ነቲ ጉዳይ ኣመልኪቱ ከምዚ ኢሉ ኣሎ ኩሎም ላዕለዎት ሓለፍቲ ብልጽግና ሃዲሞም እዮም እቶም ዝተረፉ ናይ መወዳእታ ሎሚ ድሕሪ ቐትሪ ንርእሰ ከተማ ትግራይ ንመቐለ ገዲፎም ተሰዊሮም ኣለዉ ሕጂ ከተማ መቐለ መንግስቲ ዘይብላ ከተማ ኮይናኣላ ሓደ ናይ ረድኤት ሰራሕተኛ ብወገኑ እቶም ናይ ፖለቲካ ሓለፍቲ ካብ መቐለ ከም ዝወፁን ከም ዝሃደሙን ነቲ መዓከን ዜና ሓቢሩ ሓደ ናይ ዓይኒ ምስክር ናይ ፈደራል ሰራዊትን ፖሊስን ካብታ ከተማ ከም ዝወፁ ህዝቢ ከዓ ሓጎሱ ይገልጽ ኣሎ ኢሉ ሎሚ ምሸት ናይ ተሓጓስ ድምፂ ጠያይት ኣብ መቐለ ይስማዕ ክብል እውን ሓቢሩ ሓደ ጋዜጠኛ ኒውዮርክ ታይምስ ሎሚ ካብ ከተማ መቐለ ኣብ ዘሕለፎ ዜና ኣሽሓት ነበርቲ ከተማ መቐለ ኣብ ጎደናታት እታ ከተማ ባንዴራታት ትግራይ ሒዞም ክዘሉ ከም ዝተዓዘበ ገሊጹ ቤት ፅሕፈት ቀዳማይ ሚኒስተር ኢትዮጵያ ብዛዕባ እዚ ጉዳይ መብርሂ ክህብ ብጋዜጠኛታት ዓለም ተሓቲቱ ክሳብ ሕጂ መልሲ ክህብ ኣይደለየን ናይ መንግስቲ ማዕከናት ዜና ኢትዮጵያ ግን ሎሚ ኣማሲኡ ብሰልፊ ብልጽግና ትግራይ ክመሓደር ዝተመዘዘ ኣብርሃም በላይ ንፈደራል መንግስቲ ምስ ሓይልታት ምክልኻል ትግራይ ተኽሲ ደው ናይ ምባል ስምምዕ ክገብር ሓቲቱ ክብላ ዘገርም ዜና ሰሪሐን ኣለዋ ሓይልታት ምክልኻል ትግራይ ጁንታ ወይ ከዓ ኣሸባሪ ጉጅለ እዩ ስለዚ ኣነ ምስ ጁንታን ኣሸበርትን ኣብ ሓደ ጣውላ ኮፍ ኢለ ክዘራረብ ኣይደልን ኢሉ ንሸሞንተ ኣዋርሕ እምቢ ክብል ዝጸንሐ ብልጽግና ኣብ ሎሚ በፂሑ ግን ባዕሉ ንዝርርብ ምጥላቡ ካልእ ዘገርምን ዘሕፍርን ውርደት ኮይኑሎ በዚ ዝሰንበዱ ህዝብታት ኢትዮጵያ ብፍላይ ከዓ ህዝቢ ኣምሓራ ንመንግስቲ ኢትዮጵያ እቲ ኣባይታ ዝኸውን ዘሎ እንታይ ምዃኑ ክሕብሮም ኣብ ማሕበራዊ መራኸቢታት ይጽሕፉ ኣለዉ ብወገን ህግደፍ ክሳብ ሕጂ ወግዓዊ መግለጽ እኳ እንተዘይወፀ ምስ ህግደፍ ቅርበት ዘለዎም ወገናት ግን ሎሚ ድሕሪ ቐትሪ ኣብ ከቢድ ሸቐሎት ኣትዮም ከም ዘለዉ ዘርኢ ጽሑፋት ክዝርግሑ ጀሚሮም ኣለዉ ገለገለ ሓይልታት ምክልኻል ትግራይ ንኸተማ መቐለ እንተተቆጻጸሩ ብዘይ ኩናት ስለ ዝኣተዉ ዘመካሕ ኣይኮነን ክብሉ እንከለዉ ስለ ዝሰማዕናዮም ገለ ነገር ኣዘኪሩና ቅድሚ 30 ዓመታት ሰራዊት ደርግ ካብ ኣስመራ ክወፅእ እንከሎ ብኩናት ዘይኮነ ባዕሉ ከዋፅኦ ከምዘይክእል ምስ ፈለጠ እዩ ሰላሕ ኢሉ ከይዱ ህዝባዊ ግንባር ኣብ ከተማ ኣስመራ ብፍጹም ኣይተዋግአን ሰራዊት ደርግ ኩሉ ከም ዝነበሮ ገዲፎም ንሱዳን ገጾም እዮም ሃዲሞም እዚ ናይ መቐለ ፍጻሚ ከዓ ምስኡ ከነመሳስሎ ንኽእል ኢና ሰራዊት ብልጽግና ምስ ሓንጀ መንጁ ናብ ክልል ዓፋር ገጺኡ ሃዲሙ ዘሎ መንግስቲ ኢትዮጵያ እንታይ ይመክር ከም ዘሎን ንህዝቡ ብኸመይ ክእምኖ ከም ዝኾነ ንምፍላጥ ብዙሕ ህዝቢ ተሃንጡ ይርከብ ሕሩጭ ኮይኖም ተበቲኖም እዮም ጌታቸው ሒዝናዮ ኢና ደብረ ጽዮን ቀቲልናዮ ኢና ንሱዳን ክሰግሩ ክብሉ ኣርኪብና
ኣብ ሓደ ሕሉም ኣደቂስናዮም ኢና ኮታስ እንታይ ዘይተባህለን ዘይተሓሰወን እቲ ሓቂ ዝኾነ ነገራት ህዝቢ ኣበሳቢሶም እዮም ደቂ ኣንስትዮ ዓሚፆም እዮም ንብረት ጣዕንዮም እዮም ኣብ ልቢ ህዝቢ ግን ኣይኣተውን ቃልሲ ህዝቢ ከዓ ኣብ መወዳእታ ክዕወት ምዃኑ ፍሉጥ እዩ ታሪክ እውን ንሱ እዩ ዝምህረና ህዝቢ ኤርትራ ሃገር ዝሰርሐ እውን ህዝባዊ ቃልሲ ስለ ዝገበረ ጥራሕ እዩ ሓቂ ሒዙ ከዓ ተዓዊቱ ወረርቲ ሓይልታት ሓደ መዓልቲ ምብትታኖም ኣይተርፎምን እዩ እምበኣር ክቡራት ተኸታተልትና ምስቲ ንስኹም ባህረርታት ትፅበዩና ንሕና እውን ሓድሽ ፍፃሜ ኣብ ዝተፈፀመሉ ቀልጢፍና ክንምለሰኩም ኢና ኣብ ቀረባ ፅንሑ መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቐሲ ምስልታትን ቃለ ምሕትታትን ሒዛ ብዘካርያስ ክብርኣብ እናተዳለወት እትቐርብ መደብ እያ ፉቲ ልሳነይ መን እዩ ዝዓፅወኒ ኣይሰገድን ኣነ ኣብ ጣዖት ምላኺ ኣውኽግና መሰለይ ፍትሒ